ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ? ምስ ድምፃዊ ኢንጂነር ኣስገዶም ወልደሚካኤል ነካይዶ ዘለና ቃለ መሕትት ሳልሳይ ክፋል ሒዝናልኩም ቀሪብና ኣለና። 90 ባፅዕ ክንኣቱ ከለና ድገርመካ ዘይርስዖ ኣነ ባፅዕ ምስ ሬሳኣ ኢና ረኺብናያ። ማለተይሲ መዓት ሬሳ እዮም ነይሮም። ንሕና ክንኣቱ ከለና ኣብኡ ናይ ብሓቂ ድሮ ነፃነት ኢልና ስለ ዝሓሰብና ከዓ ብጣዕሚ ህንጡይነት፣ ሓጎስ፣ ብዙሕ ነገር ነይሩ። ደሓር መማህርትኻ፣ ዕሩኽትኻ ገለ ዝነበሩ ቀደም ብንእሽትኦም ገለ ተጋደልቲ ክትረክብ ገለ። ሕጂ ግርማይ መሓሪ ሲ፣ ጀነራል ግርማይ መሓሪ ሓደ ካብቶም ኣብ መንደፈራ ከለኹ ኣዕሩኽተይ ዝነበሩ እዩ፣ ማለተይ መፃወትተይ መበለይ። ግርማይ ኣበይ ኣሎ ብል፣ ኣብኡ ከሎስ ምልላይ ስኢነዮ። ምልላይ ስኢነዮ። በርከ እንታይ እዩ ዝረኣየኒ ኣነ፣ እቲ ናይ ቀደም መልክዑ እዩ ዝረኣየኒ። እቲ ናይ ቀደም ከምኡ ዘሎ እዩ ዝመስለካ ነው። እወ። ተረኣኻ ነዊሑ ቀጢኑ ገለመለ ግርማይ ዲኻ ትሽዑ ትሰዓየና ማለት እዩ እምበር ከለልዮ ኣይከኣልኩን። ኦኬ። ዳሕራይ ባፅዕ ርኢና፣ ገለ ርኢና፣ ገለ ርኢና፣ ንኣፍዓበት ከይድና። ኣፍዓበት ክቡር ፕሬዚደንት ሃገር ኤርትራ ሕጂ ሽዑ ዋና ጸሓፊ መጺና፣ ኢንካሬጅ ገይሩና። ዓሊ ሰይድ፣ ሙሳ መን ሽሙ ናይ ሳሕል ዝነበረ፣ ሙሳ ራብዓ። ሙሳ ራብዓ። ኩልና ናይ ደሃይ ዝነበርና፣ ኣብኡ ዝነበርና ምሳሕ ተዓዲምና፣ ብዙሕ ኣተባቢዕና እንታይ ክንገብር ከም ዘለና፣ ሓደ ካብቲ ተዘክሮታተይ ናተይ፣ ጽቡቕ ተዘክሮታተይ እዚ እዩ። ሕጂ ወፂና በሊዕና ገለ ንዓንበርበር ገጽና ክንከይድ ከለና ክንወፅእ ጽባሒቱ ሰዓት 7 ኣይሮፕላን ደኲዓታ ነታ ዓዲ። ገሪሙና፣ ለካ እቲ እንታይ እዚ ኦኬዥን እዚ ገለ ንዓና ሓድሽ ነይሩና፣ ነቶም ተጋደልቲ ግን ለሚዶሞ ስለ ዝኾኑ there was no ብዙሕ ተኣሽሙ ይነበሮም። መዓልታዊ ህይወቶም። እወ። እዚኣ ተዓዊትናላ ወፂና፣ ወላ ሓንቲ ብዙሕ ዝገበርናዮ ዘሎ፣ ግን ንሕና ሽም ረኺብና፣ ታሪኽ ሰሪሕና፣ ንሕጎሰሉ ስጋዕ ሕጂ እዚ። ከም ሕቶ ግን እንታይ እያ ትመፅእ? እስኻ ሞያኻ ኢንጂነር ኢኻ፣ ናይ ህንፃ ስራሕ ኢኻ ተማሂርካ፣ ኣብ ከምኡ ኢኻ ትነጥፍ። ግን እቲ ናይ ስነ ጥበብ ስራሕካ ማዕረ ማዕሪኡ ተማልኦ ኢኻ እሞ፣ እንታይ ናብኡ ዝደፍኣካ? ስለምንታይ ኢኻ ድምፃዊ ክትከውን ወይ ደራፋይ ክትከውን መሪፅካ? ስለምንታይ ኢኻ ትደርፍ? ዝደርፍ እቲ ሆቢ ማለተይሲ ካብ ንእሽተይ ኣትሒዘ እቲ ሙዚቃ ምሳይ። ኣነሲ ሰውራ ገይረ ካብ ቤተሰበይ ማለት እዩ። ሰውራ ሪቮሉሽን ገይረ እየ ወፅየ እምበር፣ ካብ ትምህርቲ እውን ክወፅኣሉ ዝኽእል ነይሩ እዩ። ካብቲ ናይ ባቡር ሓዲድ ከውፅኡኒ ብዙሕ ፈሊጦም ዘይኮነስ በቲ ዝብለካ ዝነበሩ ተነፀሎ ገለመለ ገለመለ ገይሮም። ምክንያቱ እዞም ካልኦት ደረፍቲ እንድሕር ርኢኻዮም ናይ ብሓቂ ሓያላት ተምሃሮ ዝነበሩ፣ ገለ ዝነበሩ፣ ገለ ዝነበሩ እዮም ደረፍትና። ተዋሂብዎም ተዝኸውን ዕድል ኣጆኹም ትምህርትን እዝን ስርሑ ተባሂሎም ነይሮም ተዝኾኑ ኩሎም እዞም ደረፍትን ዓበይቲ I am sure ተማሂሮም ሲ ኣብ ሙዚቃ ከማን ምኸዱ። ግን እቲ ቤተሰብ ነፃ ግን ንዕኡ ዘይድግፍን ስለ ዝነበረ ከይፈተኻ ፋሉል ወፂእካ ኢኻ። ናይ ሙዚቃ ስምዒት ሕማቕ እዩ። ፋሉል ወፂእካ ኢኻ ትሰርሕ። ሕጂ እቲ ቤተሰብ ኣጆኻ እዩ ዝብለካ። ከምዚ ዓይነት ስለ ዝርከብ ብዙሓት ብትምህርቲ ክምዕብሉን ብሙዚቃ ክምዕብሉን ናይ ብሓቂ ዕድል ኣሎ ሕጂ። ሽዑ ግን ኣይነበረን። ትመሃር ተሊኻ ተዋስኦ ጌርካ ተባሂሉ እዩ ኣቦኻ ዝቕጥቅጠካ ወይ ቤተሰብካ ተኣሽሙ ዝገብሩኻ። ስለዚ ከይፈተኻ እንታይ ኢኻ ትገብር? ካብኦም ግዳም ሓደር ኢኻ ትኸውን። ትወፅእ ምእንቲ ክትፃወት ሙዚቃ፣ ምእንቲ ክተብል እዚ። ድሓር እቲ ኣብ ሶሳይቲ ዝወፅእ ከዓኒ፣ ሰኽራም እንድዩ፣ ኣይሰታይ ስዋ እንድዩ፣ ኣይ ከምዚ እንድዩ፣ እንዳ ከምዚ እንድዩ ዝውዕል፣ ትምህርቲ ከምኡ ኣለካ። ምስኡ ዝልጠፍ ኣሎ፣ ምስቲ እንድሕር ደራፋይ ኮንካ ጥራይ፣ እወ፣ እወ። ከይረኣዩኻ ምስኡ ዝልጠፍ ነገር ኣሎ። ሕጂ ኩሉ ሰብ ዝገብሮ እዩ፣ ምስ ካርሲ ኩሉ ሰብ ገብሮ። ምዛር ገለስ ኩሉ ሰብ ገብሮ። እቲ ደራፋይ ኣብ ዓይኒ ሰብ እንድሕር ኣትዩ ዝጋብራ ግን ክንዲ 10 ተቢለ እያ ትዝረብ። ስለዚ that's why discipline is important። ነዞም ንኣሽቱ ዲሲፕሊን ኢምፖርታንት እዩ። ዲሲፕሊን እንድሕር ኣሊካ ክትምዕብል ትኽእል ኢኻ። ዲሲፕሊን እንተዘየልያ ኣይትምዕብልን ኢኻ። ዋላ ሓያል ኩን፣ ዋላ ገለ ግበር፣ ዋላ ግበር ኣይትኸይድን ኢኻ። እተን ትኸደን ግዜያት ቁሩብ እየን። ኣነ ብኸምኡ ኣምን። ከምኡ እብል። ግን እታ ሓንቲ ወይ ዝበልካኒ፣ ኣነ እናሰራሕኩን ነዚን ሕጂ ኣነ ፕሮፌሽናል ደራፋይ ወይ ሙዚቀኛ ኣይኮንኩን። በዓል በረኸት ገለ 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 እዚኦም ፕሮፌሽናል እዮም። ኣብ መዓልትስ እንተ ሓሙሽተ ሽዱሽተ ሰርሑ ኮኑ ሰዓት እብል እቲ ቀደም። ፕሮፌሽናል እንድሕር ኮንካ ኣብኡ ኢኻ፣ ብኡ ኢኻ ትበልዕ፣ ብኡ ኢኻ ትሰርሕ፣ ነቲ ዲስፕሊን ብጣዕሚ ጌርካ ሒዝካዮ ትኸይድ። ኣነ ግን ኣብ ጥዕመኒ እየ ዝፃወት ነይረ። ነዚ ኣነ I'm not professional፣ ከምኦም ኣይኮንኩን። ኣብቲ ጥዕመኒ ግን ዳርጋ ስዑድ ዓረብ ሳላ ዝኾነ ግን ካብ ገዛይ ንስርሐይ፣ ካብ ስርሐይ ንገዛይ እንተሊሃኒ ንማሕበረኮም እየ ዝኸይድ። ኦኬዥን ተልዩ፣ ሰሚናር ተልዩ፣ ገለ ተልዩ ኣብኣ ጥራይ ዝኸይድ እምበር ትምህርተይ ወዲአ ናብ ጊታረይ፣ ናብ ሙዚቃይ፣ ናብ ገለ እየ። ሕጂ እሱ እዩ ሓጊዝኒ እምበር ከምቶም ፕሮፌሽናልስ ከምኦም ነይረ እንተዝኸውን ሜይቢ ፕሮዲስ ካብዚ 110 ስጋዕ 120 ዘለኒ ደርፍታት ዳብል ክኾኖ እኽእል ነይሩ ኸውን። ነይሩ። ዝሓየለ ከማን ከውፅእ ክእል ነይረ ኸውን። ኣብኡ ጥራይ ኣድሂበ እንተዝኸውን። ግን I'm not professional። ፕሮፌሽናል ካልኦት እዮም። ካልኦት ደረፍቲ፣ በዓል ሃይለ ገብሩ፣ እዞም ካልኦት ደረፍቲ they are professional። ኣብታ ሙዚቃ ኣብኣ እያ እታ ተኣሽሙ ስርሖም። ኦኬ፣ ኤክስትራ ስራሕ ክህልዎ ክእል እንዲ ካልእ። ስለዚ እዚ ስለ ዝፈትዎ ነቲ ሙዚቃ እየ፣ እዋ። እቲ ናተይ ሆቢ ስለ ዝኾነ። ጽቡቕ፣ ብኣበርክቶኻ፣ በቲ ዝሰራሕካዮ ስራሕ ማዕረቶም ሞያውያን ዝበሃሉ እውን ትስራዕ ኢኻ። ሓይልኻ ምንታይ እዩ? ሓይለይ ኣነ ኣብ ባህሊ እዩ። ሓይለይ ኣብ ባህሊ እዩ። ባህሊ ብጣዕሚ እየ ዝፈቱ። ከም ዝበልኩኻ ዘበናዊ ሙዚቃስ ኣዲስ ኣበባ ምስ ከድኩ ዳዊት ይፍሩ ይምሂርኒ ኢለካ ቅድም። እቲ ABC ናይ ሙዚቃ ዝተምሃርኮ ካብ ዳዊት ይፍሩ እዩ። እምበር ቅድም እንታይ እዩ ላንጉጅ ናይ ሙዚቃ ምስ ሙዚቀኛታት ኮይነ ክዛረብ ዘብቅዓንስ እሱ እዩ። እዚ ባህሊ ግን ኣብ ደመይ ስለ ዘሎ ማለት እዩ። ኣብ ደመይ ስለ ዘሎ ባህሊ ይፈቱ፣ ንባህሊ ተኣሽሙ ክገብር ደሊ። ሕጂ ባህሊ ክብለካ ከለኹ ናይ ባህሊ እዩ። ኮፍ ኢልካ ኣለኻ ምሳኻ እናሰማዕኩስ ከምዚ ዘብል ኣለካ ምሽ? ምሳኻ እናዛረብኩ ከምዚ። እንድሕር ባህሊ ፅወት ኣልዩ እሞ ከምዚ የብለካ ኮይኑ ንዓይ ሊትል ቢት ተኣሽሙ እዩ። ስለዚ ኣይና እየ ዝብለካ ዘለኹ፣ ናይ ቀደም ባህልና ዘሎ ሪትሞ፣ እቲ ሪትሞ እንድሕር ኮፍ ኢልካ ከለኻ ከምዚ ዘብለካ ኮይኑ እሱ እየ ዝፍትወና ኣነ። ዳዊት ኣብ ተፈላለየ እዋን ትጠቕሶ ኢኻ። ርክብኩም ቀጺሉ ዶ? ኢትዮጵያዊ እዩ፣ ምስ ሮሃ ባንድ እወ። ዝነበርካ ትጠቕሰኒ እወ፣ ብኣምሆይ ኣዲስ ኣበባ ከይደ ከለኹ ምስ ኣለማየሁ እሸቴ መጺኦምኒ፣ መሴጅ ገዲፎምለይ ከይዶም፣ ዳሕራይ ሙጽኒ ኢለዮም፣ ኣይተጠዓዓመን፣ ኣይተረኣኣናን እምበር መጺኦምኒ ነይሮም ናብቲ ተኣሽሙ፣ መሴጅ ገዲፎም ከይዶም፣ ኣነ ግን ኣይነበርኩን ኣብኡ። እምበር፣ እወ፣ ብቴሌፎን ግን ንራኸብ ኢና ኩሉ ድሕሪ እዚ ናይ ሰላም ኩነታት ኢኻ ከይድካ ነርካ ማለት እዩ? እወ፣ ኣብዚ ናይ ሰላም ቅድሚ ዓመትን ፈረቓን ገለ። እወ። ኦኬ፣ ጽቡቕ። ምስ ብጾተይ፣ ምስ በዓል በረኸት፣ ምስ በዓል ገለ ዝኸድኩ። እቲ ዓቢ ጉጅለ ባህሊ እወ፣ ዝኸደ ማለት እዩ። እወ። ብንጹር ወይ ከዓ ብፍሉጥ እቲ ደርፍታትካ ከምዚ ክትጠቕሶ ዝጸናሕካ፣ ኣዝዩ ብዙሕ እዩ። ትፈትወን ደርፍታት ኣለዋኻ ዶ? ወይ ትፈትዋ ደርፊ ፈሊኻ? ሱሌማን፣ ከምዚ ሓሙሽተ ጻብዕትስ ኣየነይቲ ትፈቱ ኢኻ ትብለን ዘለኻ። It's very difficult። ግን ቁሩብ ኣነ፣ እታ በኹሪ ደርፈይ ሳባ ስለ ዝኾነት ናብ ሳባ የዳሉ ኸውን ቁሩብ። እሳ ብዙሕ ተኣሽሙ ሂባኒ። ብዙሕ፣ ብዙሕ፣ ሞራል ሂባትካ ናብ ሞራል፣ ሳባ። ብዙሕ፣ ሰብ ብዙ ፈሊጡኒ። በብቋንቋኡ ከዓ ብዙሕ ቋንቋ ደሪፎማ። ስለዚ፣ ሩባ ተሳጋሪት እያ ማለት እዩ። እታ ክስታይ። እዋ። ስለዚስ ንሳ ዝሃበኒ ሞራል ስለ ዝኾነ፣ መጀመርያ ደርፈይ፣ ቦኽረ ደርፈይ ስለ ዝኾነት፣ ብኡ ንዓ ቁሩብ ተኣሽሙ ገብር ኸውን እምበር፣ መዓት ደርፍታት ኣሎ ዝፈትዎ። ሃንደበት መገሻ? I love it። ግን ከም ሳባ ኣይኮነን። Of course፣ በርከ ሳባ ንእስነተይን ሒመኻ እያ እቲኣ። እዋ፣ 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 ያ። ጽቡቕ። እዛ ብዛዕባ ሃንደበት መገሻ እንታይ ምበልካና? ጨኪንኪ በይነይ ገዲፍክኒ፣ ደሓን ኩን እኮ ዘይበልክኒ። ሃንደበት ኮይኑ መገሻኺ፣ ክንደይ ከ ጨከንቲ ልብኺ። ዝኹሉ ክጽበ ንዓኺ፣ ሃንደበት ካባይ ተፈሊኺ፣ ሃንደበት ካባይ ተፈሊኺ። ማለት ህይወትካ ኣብ መገሻ እውን ዝተኣሳሰር ስለ ዝኾነ ድዩ? እንታይ እያ መበገሲ? ኖ፣ ኖ፣ ናተይ ፐርሰናል ክስታይ የብሉን። ኣብ ስዑዲ ከለኹ፣ ኣብ ቺርኮሎ ኢታልያ ኮፍ ኢለ ከለኹ፣ ሓደ ወዲ፣ ኩሉ ሻዕ ዝሪኦም ዝነበርኩ ሰባት ኣብኡ ኮፍ ኢሎም፣ እሳ መሊቋ ኮይዳ፣ የንጸርጽር ነይሩ እቲ ወዲ። ኣበይ ከም ዝኸደት ኣይፈለጠን። ብጣዕሚ ከምዚኣ እዮም ነይሮም። ሕጂ ክዛረብ ከሎ ሰሚዐዮ። And I wrote the story. ሃንደበት መገሻ፣ ከይፈለጥኩ ከይዳ፣ ገለ መለ፣ ገለ መለ ሓሪሩ፣ ልቡ ጠፊእዎ መስኪናይ። ኣበይ ከም ዘላ ከማን ኣይፈልጥን፣ ናበይ ከም ዝኸደት ኣይፈልጥን። ሕጂ እዚ ስቶሪ ገለ ጽሒፈ፣ ነታ ስቶሪ፣ ነታ ተኣሽሙ ሃንደበት መገሻ ኢለ ጽሒፈ፣ ሕራይ እቲ ግጥሚ። ይፈልጥ እቲ ወዲ? ኖ፣ ኣይፈልጥን እዩ። ንሱ ከማን ኣበይ ከም ዝኸደ ዳሕራይ። ሎሚ ኢኻ ትዛረበላ ዘለኻ? እዋ፣ ሎሚ እየ ዝዛረብ ዘሎ። ኖ፣ ቅድሚ ሕጂ ኢንተርቪው ተዛሪበ ኣለኹ። ኦኬ፣ ከማን። እስከ እታ ግጥሚ ወይ ካብታ ብዜማ እስከ ስምዓና ካብታ ደርፊ። ርሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ፣ እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ። ግፍዒ እዩ ሃንደበት መገሻ፣ ፍልይልይ ከይገደፍካ ኣድራሻ፣ ፍልይ። ርሒቕኪ ኸድኪ ተፈሊኺ፣ ሃንደበት ኮይኑ መገሻኺ፣ ዕንይንይ ልበይ ተሰዊሩ፣ ስምባደይ ኣብ ልበይ ዓቒሩ። ስምባደይ ኣብ ልበይ ዓቒሩ። ደሓን ኩን እኳ ዘይበልክኒ፣ ብደወይ ንሞት ፈሪድክኒ። እነኹ ንበይነይ ተሪፈ፣ ብፍቕሪ ናብራኺ ዓጺፈ። ግፍዒ እዩ ሃንደበት መገሻ፣ ፍልይልይ ከይገደፍካ ኣድራሻ፣ ፍልይልይ ከይገደፍካ ኣድራሻ። እታ ልበይ ተተርኢሳ ጥቕልል ኣብ ኣጎዛይድ እዩ ብዙሕ ሰብ፣ እወ። ኣሽሙ ዝገብራ። እወ። Yes, that's it. እወ። ስለዚ፣ ብእዝንኻ ምስ ሰማዕካዮ ናይ ዘይትፈልጦ ሰብ ታሪኽ ኢኻ። Yes, yes። ከምኡ እዩ። ደራፋይ ከዓ ከምኡ እዩ። ሕጂ የማነ ኣነ ብዙሕ ግዜ ዝተባህለሉ እየ። ገለ እናሓከየካ ከሎ ገለ ኢምፖርታንት ነገር ትመስሎ እንድሕር ኣሎ፣ ኣላቶ ተኣሽሙ ውፅእ ኣቢሉስ እፅሕፍ። እንታይ ይፅሕፍ ይብል ነይረ ቅድም። እንታይ ትፅሕፍ? ኖ፣ እዛ ሕጂ ዝተዛረብናያ እዛ ክስታይ ትበሃል ሲ ኣይዝክራን እየ፣ ዳሕራይ ክፅሕፍ ኣለኒ። He picks points. He picks points. የማነ ሓያል ገጣማ እዩ። ብጣዕሚ። ሕጂ ከዓ ኣነ እቲ ስቶሪ ወሲደ ብናተይ ተኣሽሙ ገይረ። እወ። ንብዙሕ ሰብ እያ ትውክል። እወ፣ ሃንደበት እወ፣ መገሻ ብዙሕ እወ፣ ሰብ ቀጻሊ እንዲ ከዓ እቲ ምፍልላይ። ቀጻሊ ስለ ዝኾነ ምፍልላይ ከም ዝበልካዮ ብኣምሆ እዩ፣ ኖ? እወ፣ እወ። ንዝኾነ እያ ትጸልዎ። ብጣዕሚ። ንኹሉ ወለዶታት እያ ትጸልዎ። እወ። ድኹም ጎንኻ እንታይ እዩ? ድኹም ጎነይ ከቢዳካ መስለኒ እዛ ሕቶ። እወ፣ ድኹም ጎነይ ንሰብ ክቐይም ኣይደልን እየ። ኣሃ፣ ንሰብ ምቕያም ጽቡቕ ጎኒ ድዩ? ኖ፣ ማለተይ ንኸይቀይሞ ክብል ኣነ I observe it. ነቲ ኢንሱሌት ገብሮ ነቲ ነገር። ወስዶ። ትወስዶ። ንዓይ ዘገድሰኒ ሰብ ተኾይኑ ማለት እዩ። ማለት ክቕየመኒ ኣይደልን። ካብ ዘይምርዳእ ገይርዎ ኢለ ፖዚቲቭ እየ ዝሓስብ እምበር ተኣሽሙ ኣይኮንኩን። ዳሕራይ ግን ኣብ ካልእ ኦኬዥን እዚኣ ደኣ ከመይ ጌርካ ከምዚኣ ከምዚኣ ትብል ትረዳድኣላ ገለ። ሕጂ እዚ ድኹም ጎኒ ዶ ንብሎ? እወ፣ ድኹም እዩ እምበር ገሊኦም ደኣ እንታይ ፍራንክሊ ኢኻ ትዛረቦ ዶ? ንስኻ ከምዚ ኢኻ፣ ከምዚ ኢኻ፣ ከምዚ ጌርካ እዩ ከምኡ ዝበሃል። ትብልን ኢኻ? ኣነ ይብልን እየ። ኣብ ውሽጥኻ ኢኻ ትሕዞ? ያ፣ ውሽጠይ ሕዞ። ዳሕራይ ግን ግዜ ፈልየላ። እታ ሲትዌሽን ምስ ተኣሽሙ ምስ ኮነት እዛረበላ ማለት እዩ። ጽቡቕ። ግን ኣይርስዓን እየ። ጽቡቕ። ደርፊ ንኬፍካ ኢልካ ኢኻ ትደርፎ፣ ንሕና ድማ ምሳኻ ንኽየፍ። እወ። ስዉእ ዓሊ ሰይድ ዓብደላ ካብ ዝበለካ ዕላል እዩ ወይ እዚኣ ዝጠቐስካለይ እሞ፣ ኣበየናይ ኣጋጣሚ እዩ ከምኡ ኢልካ ስዉእ ዓሊ ሰይድ ዓብደላ? 91 ብቦሎኛ ጌርና ምስ መጻእና፣ ነጻ ኤርትራ ማለት እያ። ኣብ ኒያላ ሆቴል ኣቲና ነርና ከም ኣጋይሽ። ሕጂ ዓሊ ሰይድ መጺኡ ኮፍ ኢልና ንዕልል ነርና፣ ኣነን ዓሊ ሰይድን ማለት እዩ። ሕጂ እቲ ናትካ ኣነ ዝፈትዎ ኢልኒ፣ ሆቢ ምዃኑ እዩ። ሆቢ ስለ ዘለካ ብሆቢ ስለ ትደርፎ ኮመርሻል ኣይኮንካን። ስለዚ በዚ ክትቅጽሎ፣ እዚ ትገብሮ ዘለኻ ክትቅጽሎ፣ ኣነ ንዓይ ስምዒተይ ዝህበኒ ከዓኒ እዛ ዝበልኩኻ እያ። ከም ሆቢ ስለ ትጻወቶ ብጣዕሚ I appreciate it። ብጣዕሚ እየ ዘድንቖ እቲ ናትካ ስራሓት ኢሉኒ። ኦኬ። እዚኣ ንዓይ ዓቢ ኢንካሬጅመንት እያ። ጽቡቕ። ሓራይ፣ ኣብዛ ናይ ካልኣይ ክፋል ነካይዶ ዘለና ቃለ መጠይቕ ኣብ ምዝዛምና ኢና እሞ፣ እንታይ ዓይነት ሙዚቃ ኢኻ ትፈቱ? ኣነ ሙዚቃ ከምታ ዝበልኩኻ፣ ባህሊ ፈቱ እንድየ። ዘበናዊ ሙዚቃ፣ እዚ ስሪ ኮርድ ዝበሃል ኣሎ፣ ናይ ቀደም ንሕና 70 80ታት ድረፍ ነበረ። እዚ ሕጂ ዘሎ እኳ ብዙሕ፣ እዚ ናይ መንእሰያት ብዙሕ ዝኣሽሙ ይገብረንን እዩ። እዞም ናይ ቀደም ደረፍቲ፣ በዓል ጄምስ ብራውን፣ በዓል ቶም ጆንስ፣ በዓል ዊልሰን ፒኬት፣ በዓል እዚ ዘለዎ ንዕኡ እናሰማዕኹ እየ ኣነ ናብቲ ናተይ ቋንቋ፣ ናብ ትግርኛ ኸዓ ዘበናዊ ሙዚቃ ከምፅእ ከለኹ ካብዚኦም ዘእተኻዮ ኢኻ ተውፅእ እምበር ዘየእተኻዮ ኣይተውፅእን ኢኻ። ኣይተውፅእን፣ ኣዎ። እቲ ናይዚኦም ዲስኮታት እንድሕር ትሰምዕ ኾንካ ኣብቲ ዘበናዊ ሙዚቃ ብዙሕ ክህበካ ክእል እዩ። ብዙሕ ኢንፑት ክህበካ። ዲስኮታት ተፅንዕ ንዓና ጠቐመና። ቀደም ዲስኮ ናይ እንግሊዝ ስለ ነፅንዕ ነበርና እዩ። ናይ ሙዚቃ እንታይ እዩ፣ ከመይ እዩ፣ ኣበይ ይኣቱ፣ እንታይ ይኣቱ፣ እዚ ታይም ሲግኔቸር ዝበሃል ኣሎ። ኖ፣ ንሱ ሕጂ ሓያል እዩ። ታይም ሲግኔቸር ንክትመሃሮ ብጣዕሚ፣ እንድሕር ሙዚቃ ዘይተማሂርካ ብክንደይ ሓይሊ ብክንደይ ፃዕሪ ኢኻ ገልጠምጠም እናልካ ኢኻ ትበፅሕ። እዋ። ሕጂ ኣብኡ ግን ብዙሕ ኢኻ ትመሃር ኣብቲ ዲስኮ። ኣበይ ትኣቱ፣ ኣበይ ትወፅእ፣ እንታይ እዩ እዚ፣ እንታይ እዩ እዚ፣ እንታይ እዩ ባር፣ እንታይ እዩ ባር ኣይኮነን፣ እንታይ እዩ ሪሌትድ ኮርድስ እንታይ ማለት እዮም፣ እንታይ እዩ ቤዝ ላይን፣ እንታይ እዩ እዚ፣ እንታይ እዩ እዚ፣ ኣብታ ዲስኮ እየ ኣነ ተማሂረ። ኣብ ካልእ ዳዊት ኢለካ እንዴ፣ ABC እዩ ምሂሩ ንሱ ናይ ሙዚቃ፣ ግን ዲስኮ ተፅንዕ ኣለኻ ብዙሕ ኢኻ ትምዕብል፣ ብዙሕ ትምዕብል። ደሓር እቲ ዝሰማዕካዮ ኣብ ናትካ ካብኡ ኣቢልካ ልክዕ ከምኡ ዘይኮነስ ዘእተኻዮ እንዲኻ ተውፅእ። ሕጂ ካብኡ ወሲድካ ናብዚ ናህና ሙዚቃ፣ ናህና ተኣሽሙ ክተእትዎ ብጣዕሚ እዩ ዝሕግዘካ። እቲ ጽልዋ ናትካ፣ ዓባይ ከተማ እውን ስለ ዝኾንካ፣ እቲ ጽልዋ ኣብቲ ዘመናዊ ሙዚቃ እሱ ዝፈጠሮ ክኸውን ይኽእል እዩ፣ በዚ ክትጠቕሶ ዝጸናሕካ እሞ፣ ደቂ ኣስመራ ንዓኻ ኣዝማሪኖ እዮም ዝደልዩኻ። ኣብ ዝዓበኻሉ መንደፈራ ከኣ መንደፈሪኖ እዮም ዝብሉ። ብቐዳማይ እውን ቁሩብ ኣካታዒት ኮይና ነይራ እሞ፣ ኣዝማሪኖ ዲኻ መንደፈሪኖ? ኣብ ምሉእ ህይወቱ ስገዶምሲ ኣነ ኣዝማሪኖ እየ ኢሉ ኣይፈልጥን እዩ። ብዛዕባ ባሻውል ደሪፉ ይፈልጥ፣ ብዛዕባ ዕዳጋ ሓሙስ ደሪፉ ይፈልጥ፣ ብዛዕባ ገለ ደሪፉ ይፈልጥ። ዝኾነ ይኹን ጉዳያት ብዛዕባ መንደፈራ ግን እቲ ቦታታት ናይ መንደፈራ ረሲዐ እምበር ገዛ ብዕራይ ገለ እንተ እንዳበለ ኣሽሓት መሊኡ ደርፊ እዩ ዘለዎ። ስለዚ በኋላ ንሱ እውን ኣብ ዝኾነ ይኹን ሰዓታት ኣነ መንደፈሪኖ እየ ዝብል። ኣዝማሪኖ ኢሎም ከዕልሉ ከለዉ ኣነ መንደፈሪኖ ኢሉ ዓው ኢሉ ዝዛረቦ ተኣሽሙ ክእረም ዘለዎ ጉዳይ እዩ። ኣስመራ ተወሊደ። ኣስመራ ተወሊደ 3 ዓመት እየ ወፅየ። ኣብ መንደፈራ ተማሂረ። መንደፈሪኖ እየ። ማለተይሲ ስጋዕ 12 ክፍሊ ሲ መንደፈራ እየ ተማሂረ፣ ኖ? ኩሉ እዚ ሕማቕን ጽቡቕን ኣብኡ ኢኻ ርኢኻ? የስ፣ ኣብኡ እየ ርእየ። ካብ ሳን ጆርጆ ሽዑ ኸዓ ንትምህርቲ ቀጺልካ? እወ፣ ከይደ ንኣዲስ ኣበባ፣ እወ። ሕጂስ መንደፈሪኖ እየ ዝብላ ኣነ። ጽቡቕ። ኣስመሪኖስ ብዙሓት ኣለዎም። ኣለዎም። መንደፈሪኖ። ኦኬ፣ መንደፈሪኖ። ኣቲ ስዉእ፣ ኣቲ ጀግና፣ መዓንጣኺ ስርያ ገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ስርያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። እዛ ኣደ ስዉእ ኣደ ጅግና ትብል ደርፊ፣ ኣብ ምንጋር ናይ ሰማእታት እውን ካብተን ኣብ ቅድሚት ዝስራዓ ደርፍታት እያ። ንኩሉ ኤርትራዊ ትትንክፍ እያ። ስዉእ ዘይብሉ ገዛ እውን ስለ ዘየለ እሞ፣ ብዛዕባ እዛ ኣደ ስዉእ ኣደ ጅግና ትብል እንታይ ምበልካ? ኣደ ስዉእ ኣደ ጅግና ክደርፋ ከለኹ ሲ፣ እቲ 77 ክንወፅእ ከለና ዝነበረ 75 ኢልካ መዓት ህዝቢ ብስልኪ ዝሕነቕ ነበረ፣ መዓት ፋሚሊስ ዝሞትሉ ዝነበሩ፣ ዝቕተልሉ፣ ለይቲ ተሰሪዖም ዝሓድርሉ ዝነበሩ፣ በዓል ብሽሁ ክሞቱ ከለዉ ሲ፣ እዚ ኮመሳርያት ሓማሴን ሲ ብሬሳ እዩ መሊኡ ነይሩ። ኩሉ ከባቢ። እዚ ኣብ ሓንጎለይ ኣሎ። ድሓር ተጋዳላይ ከዓ መዓልታዊ ኣብቲ ቃልሱ ዝስውኦ ዝነበረ ኩሉ ሜዳ ክሓልፍ ከለኹ ርእየ እየ። እቲ ኣብ ባፅዕ ተገብረ ርእየ እየ። ባፅዕ ምሓዝ ዝገበረቶ ህዝባዊ ግንባር፣ እቲ ዳሕራይ ተመልሰ ኣብቲ ሳሊና ተገብረ፣ እዚታት ኩሉ ተኣኪቡ ኣደ ስዉእ ኢለ ዘውፃእኹላ እያ። ስፔሻሊ እዞም ብስልኪ ተሓንቁ፣ ገለ ተሓንቁ፣ ገለ ተሓንቁ ነበሩ። ብዛዕባ ሓደ ቆልዓ፣ ብዛዕባ ሓፍቱ ሓቒፍዋ፣ እንታይ ይገብር ነይሩ፣ ከመይ ነይሩ፣ ወተሃደራት ገዛ ኣትዮም ዝቐተልዎ፣ ገለ መለ፣ ገለ ስቶሪ ከምኡ እያ። ሕጂ ኣደ ስዉእ፣ ኣደ ጀግና፣ መዓንጣኺ እሰርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ሕጂ ሞስት ኦፍ ተኣሽሙ ናይ ስዉኣት ብዙሕ ተደሪፉ እንድዩ። ነታ ነደ ስዉእ ግን እንታይ ክትገብር ከም ዘለኻ ቀንዲ እታ ኢንፑት። ጽቡቕ። እሰርያ መዓንጣኺ ገጥ ኣብል እያ። ገጥ ኣብል እያ፣ እወ፣ መስዋእቲ ኣቢላ ከኣ ብሓቂ ኤርትራዊት ኣደ። ልዕሊ ሓደ ሰለስተ ኣርባዕተ ስዉኣት ዘለወን ክሳዕ ሕጂ ብህይወት ዘለዋ ጽኑዓት ኤርትራውያን ኣለዋ። እወ። ቴንክ ዩ፣ ጽቡቕ መብርሂ። ኣደ ስዉእ፣ ኣደ ጀግና፣ መዓንጣኺ እሰርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን።